ናይ ሎም መዓልቲ ቪድዮይ ፕሪቫት ኪ፣ ፓብሊክ ኪ ኤንድ ፕሪቫት ኪ ዝበሃሉ ክልተ መፋትሕ እዮም ኣብ ክሪፕቶ ካረንሲታት ዘለዉ ኢልና ነርና። ሕጂ ሓደ ፕሪቫት ኪ እዩ፣ ሓደ ከዓኒ ፓብሊክ ኪ እዩ። ሓደ ኣብ ህዝቢ ሸር ክትብሎ ትኽእል ኢኻ፣ ብዘይ ወላ ሓደ ጸገም፣ ውሕስነት ዘለዎ እዩ። ዝኾነ ሰብ በቲ ናትካ ኣድራሻ ናይ ክሪፕቶ ገሩ ክሪፕቶ ክሰደልካ ይኽእል። እዚ ልክዕ ከም ናይ ባንኪ ኣካውንት ናትካ ልክዕ ከምኡ እዩ ኢልና። ሕጂ ፕሪቫት ኪ ከኣ ኣሎ። እቲ ፕሪቫት ኪ ዝበሃል ሕጂ ልክዕ ንሱ ከኣኒ ከም ኮድ ናይ ባንክ ኣካውንትኻ ንስኻ ጥራሕ ትሕዛ፣ ንስኻ ጥራሕ ትፈልጣ። ልክዕ ንሱ ከኣኒ ንስኻ ጥራሕ ኢኻ ትፈልጦ ማለት እዩ። ስለዚ ናይ ሎም መዓልቲ ፕሪቫት ኪ እቲ ናይ ናትካ መፍትሕ ጥራሕ ንስኻ ጥራሕ ክትሕዞ ዘለካ ፕሪቫት ኪ ከመይ እዩ ዝመስል ክንሪኦ ኢና። ሕጂ ኣብዚ ፕሪቫት ኪ ክፈልጦ ዘለዎ ሰብ ቃላት እዮም። ማለት ቃላት በቶም ሶፍት ወለት ናትካ ዝወሃቡኻ፣ ኣካውንት ዝወሃቡኻ ቃላት እዮም። ንኣብነት ካብ 12 ቃላት ክሳብ ኣብ ዘለዉ ክሳብ 20፣ 24 ቃላት ክበፅሑ ይኽእሉ። 12 ኣለዉ፣ 20 ኣለዉ፣ ከምኡውን 24 ቃላት ኣለዉ። ሕጂ እዚኦም ዝተፈላለዩ ቃላት እዮም ድህቡኻ። ቁፅርታት እውን ዘለዎም፣ ቁፅርታት እንተላይ ዘለዎም እቶም ቃላት ኮይኖም ቁፅርታት ኣብ መንጎ ዝኣትዎም እዮም። እዚኦም ኩሉ ግዜ ንስኻ ክትሕዞም ዘለካ እዮም። ካልእ ዝኾነ ሰብ ነዚኦም ክፈልጦም ዘይግብኦ ማለት እዩ። ብዘይ እዚኣቶም ከኣ ዝኾነ ነገር ኣብ ክሪፕቶ ወለት ናትካ፣ ኣብቲ ማሕፉዳ ናይ ክሪፕቶኻ ክትኣቱን ክትውንንን ድላይካ ክትገብርን ኣይትኽእል ማለት እዩ። ስለዚ እዞም ፕሪቫት ኪ፣ እዞም ናይ ውልቂ መፍትሓት፣ እዞም ናይ ውልቂ መፍትሓት ዝበሃሉ ካብ 12 ክሳብ 24 እዮም ተበዝሑ ማለት እዩ። እንተበዝሑ 24 ቃላት እዮም ዝበፅሑ። ካብኡ ንላዕሊ ዝበፅሕ ፕሪቫት ኪ የለን። ትሕቲ 12 ከዓ የለን። ትሕቲ 12 ኣይከውንን እዩ። ልዕሊ 24 ከዓ የለን። ስለዚ እዚኦም እቶም ፕሪቫት ኪ ዝበሃሉ እዮም። ንኣብነት ኣብዚ ኣለዋ። ቢፕ 39፣ እዛ ቢፕ 39። እዚኣ ሕጂ ካብተን 12 ሓንቲ እያ። ካብ 12 ሓንቲ እያ። ከምዚኣ ብዙሓት 11 ኣለዋኻ ማለት እዩ። በዚ እዚኣ ከም ኤግዛምፕል ኢኻ ደላ ማለት እዩ። ከምዚ ዝተፈላለየ ቃላት ጥራሕ ኣሎ፣ ቁፅርታት ጥራሕ ኣሎ። ቁፅርታትን ቃላትን ዝተሓዋወሰ። እዚ እቲ ፕሪቫት ኪ ድብልዎ ማለት እዩ። ስለዚ ነዚኦም ብኣገባብ ሰኪር ክትሕዞ ዘለካ ዝበሃል እዚ እዩ። እቲ ፕሪቫት ኪ። ፓብሊክ ኪ ግን ፀገም የብሉን። ከምዚ ናይ ባንክ ኣካውንትኻ ዝኾነ ሰብ ወሲዱ ብኡ ገይሩ ገንዘብ ዝሰደልካ፣ ከምኡ እዩ። ዝኾነ ሰብ ወሲዱ በቲ ፓብሊክ ኪ ገይሩ ዝኾነ ክሪፕቶ ናባኻ ክሰደልካ ይኽእል ማለት እዩ። ክሪፕቶ ክሰደልካ ይኽእል። እሱ ኣዝዩ ውሑስ እዩ። ንዝኾነ ሰብ ክትህቦ ከዓ ንፀገም ዝበሃል የብሉን። እዚአን ግን እተን ኣገደስቲ ንስኻ ክትሕዘን ዘለካ ኮዳት እየን ማለት እዩ። ብጀካኻ ካልእ ክሕዘን ዘይብለን እየን። እተን 12፣ እንተወሓደ 12 ማለት እዩ። እንተበዝሓ 24።